ሰላማት፣ ከመይ ትኾኑ? ከመይ ኣለኹም? ከመይ ቀኒኹም? ደሓን ዲኹም? ሎሚ እውን ከምቲ ልሙድ ኣብዚ ማሕበራዊ ሚድያ ኣዘራረብቲ ዘለዉ ዛዕባታት ክንርኢ ኢና። ሲንግልካ ሰብ ሓዳርካ ስማዕ። እሺ፣ ከምኡ ግን ብርሃነ ጁላ ዝበሎ እናት ልጇን ወዳ ፈቅዳ ሰጠች የሚለው የህወሓት ትርክት በጣም ውሸት ነው። የትግራይ እናት ልጄ ይሙትልኝ ብላ ሰጥታ አታውቅም። እሺ፣ ከምኡ ግን ዶክተር ኣብይ ዝበሎ ጥቅምት 24 ከምሽቱ 5 ሰዓት ተኩል ገደማ እዚህ ያለው ጁንታ፣ ግልገል ጁንታ መገናኛ በጣጥሶ፣ እዛ ያለ መብራት አጥፍቶ፣ ስልክ አጥፍቶ፣ በየቦታው ወታደሩ 50ም 40ም 60ም ሆኖ ተበታትኖ እርስ በርሱ እንዳይገናኝ እንዳይተጋገዝ ኮሚኒኬሽን አጥፍተውበት በሚሊሻ ከበው እምቢ ያላቸውን ደግሞ ቄስና ሽማግሌ እየላኩ እጅ ስጥ እያሉ በጣም በኢትዮጵያ ታሪክ ውስጥ ታይቶ የማይታወቅ ግፍ ፈጸሙ። እሺ፣ ከምኡ ግን ንዓኹም ከዘናግዑን ክህድሱን ዝኽእሉ ቪድዮታት ተዘጋጅዮም እኔው። ግን ጓላችንስ ጽቡቕ ነች፣ ልጃችሁም ደህና ነች። ደግሞ ብታዩዋት በጣም ነው የቀላችው። ዋ ኣታ ሰብ ኣይደለክም እንዴ? በበትር መቐመጫዋ ጠፍጠፍ ኣቢለክ ስነ ስርዓት ኣተትሕዛትን። እንታይ ድዩ? ብሮ ሰይጣን ለኣኻ ምሽናፍ ተኣይዎ ቲቲ ማኪ ጄሪ ራኪ። ኢልዎም ደውልኻለይ ኢልካ። ኣረ ደዊለልኺ እየ ስልኪ ብሎክ ጌርክኒ እኮ። ብሎክ እያ እሞ ብናሰብ ደውለይ ትኽእል እዩ። ኣታ ክንደይ እየን እኒኦ ከዛ ከምዚኣ ልበላ ሃና ሌበልኻ እንካ እንታይ ኣምፅኦ? እሺ፣ እዚኦምን ካልኦቶምን ክንርኢ ኢና። ሰናይ ምክትታል። እሺ። እሺ፣ ሰላም ሰላም ክቡራት ተኸታተልትና፣ እንኳዕ ብደሓን መጻኹም ናብዚ ፍቕሪ ዝኾነ ቻናል። እስቲ ቅድሚ ቪድዮ ምጅማርና፣ ነዛ ቻናልና ሓደሽቲ ዝኾንኩም ሰባት ሳብስክራይብ፣ ሼር፣ ላይክ ብምግባር ድጋፍኩም ኣይፈለየና። ሌትስ ጎ። ይህንን ቪዲዮ ብለህ ለቀቅ። እሺ ቤተሰብ፣ እስቲ ከም መኽፈቲ ቪድዮ ክኾነና በዚኣ ንጀምር። ኽላ፣ በቃ ስኻ ደልየኒ ማለት ድዩ? ኽላ። እንታይ ኮነ ይደልየኪ? ተድልይዎም ደውልኻለይ ኢልካ። ኣረ ደዊለልኺ እየ ስልኪ ብሎክ ጌርክኒ እኮ። ብሎክ እያ እሞ ብናሰብ ደውለይ ትኽእል እዩ። ዋይ ብና ካሊእ ሰብ፣ ብና ካሊእ ሰብ እኮ ደዊለልኺ እኮ እሞ ግን ስልኪ ስዊች ኦፍ እዩ። ሕደጎ፣ ዝኹላ ይቅርታለይ ማለት ትገብሮ ዘለኻ ነገር ድዩ? እዚ ትኹረት የልሸኒ። ኣረ ናይ ይቅርታ ይኾኒ፣ ካብ ገዛ ክለ መፅየ እየ። ገዛ ክመፅየ ኢለስ በቃ ማን ሰብ ከየግኒ ኢልክስ ዳነ ሜታ ክትዕረፍ ከይዳ ተባሂልኺ። ዳነ ሜታ ድዩ ምርሕቕካ ኮይኑ? ዝኹላ ይቅርታለይ ማለት እዩ እምበይ። ኣረ ይቅርታ ይኾኒ፣ በቃ እሺ፣ እሞ ኸዚ ደሞ ይቅርታ ክብለካ፣ እሺ፣ ይቅርታ ግበርለይ በዛ። ይቅርታ ካብ ባዕልኻ ውሰዶ። ምን ይባላል? ናይ ብሓቂ ምን ይባላል ይሄ? እንታይ ይበሃል እዚ ቤተሰብ? እንታይ ክንብሎ? እስቲ እስኹም ሓሳብኩም ኣብ ኮመንት ቤተሰብ። ከምዚ እውን እኒኸ? ከምዚ እውን እኒኤ። ተቐኒና ዘይንሪኦ ነገር የለን ቤተሰብ። እና ንቐጽል እስቲ። ኣቤት። ስለ ማርያም። ስለ ማርያም። ዓይኒ ብርክኻ ስታይ ኢኻ ትልምን ኣለኻ? ዓይኒ ብርክ እኒኤካ፣ ሰሪሕኻ ለይትበልዕ። እንታይ ኢኻ ደሊኻ ኸዚ? እንጀራ። ዘፌስታል ኣሎ እንታይ ድዩ? እንጀራ። ተማ ደሊኻ? እንጀራ። በል ለሎ ቀደመ ብላዕ፣ ከይዕስወካ። ጽቡቕ ሓሳብ እዩ። ኣይንሰስዕ። ዘሎ ንብላዕ መጀመርያ። ካብኡ ተመስገን ንበል። ካብኡ ቀጺልና ነርከሉ ኢና። ኣይኮነ ድዩ ቤተሰብ? እዩ። እና ተመስገን ንፍለጥ። እስቲ ንቐጽል። እዛ ወዲ ትመስል ቺክ ክተፍቅረካ ኸላ ትገብሮም ነገራት። እዚ ቪድዮ ብሓባር እስቲ ንረእዮ ቤተሰብ። ዋ፣ ኣታ ንግሪ ኣነ ብጣዕሚ እየ ጨቓቕ ኢለልካ፣ ተረዲእካ? ጨቓቕ ኢለልካ። ኣንታ ሓወይ ማለተይስ ሓፍተይ፣ በቃ ኣነሲ ኣየፍቅረካን። ዋ፣ ኣታ ጀማዕቲ ኢኻ ፋራ ሙተረም፣ በቃ ኣፍቅረካ ኣየፍቅረካ ተረደለይ። ቀስ እናበልካ ኣይትውዐኒ፣ ብስሩ ሓቂ ዶ ክዛረብ? መርሓባ ንግረይ፣ ቀጽል። በቃ ኣነስ ከም ሓወይ እየ ዝርእየካ። እወ ዶ? መን ይብል ከወዲ? ዳርጋ ብኻራ ልባ ዝወጋእኻያ። አ? ዳርጋ ብኻራ ልባ ዝወጋእኻያ። ቀቲልካያ። ብቑማ። ብቑማ ቀቲልካያ። ምንም ግን ኣይገበርካን። ኣይበደልካን። በደለኛ እሳ እያ። ኣይኮነን ድዩ ቤተሰብ? እስቲ መልስኹም ኣብ ኮመንት እና ንቐጽል። እዚኣ ደኣ ፍልጥቲ እንድያ ዝሃማ። ሃምዚኣ? ረጃኺ። ኣታ ክንደይ እየን እኒኦ ከዛ ሃምዚኣ ልበላ? ሃና ልበልኻ እንካ እንታይ ኣምፅኦ? ወይለከ። እንታይ ኣምፅኦ ጥራሕ? ለለ ብጉራእ እኳ ከይኹን ብምዝጋእ። ኣፍታ ሃባንካ እውን ተመፅሕና 50 ብ50 ትኾን እኒኦ። 80 ንኣፍታ ብ20 ማዕረ ተኾይና ዝገብር። ግን ዝኾነ ችግር እኒኦ ማለት እዩ። ድሕሪ እዚኣ ኣፍታ 80 ሃባንካ ተኸይዳ። ትነፀር ኢኻ፣ ክንደይ መዓልቲ እዛ ከምዚኣ ኣለኻ። ኣብኣ ተበፂሕና ግን ዝጥቀመሉ ቻርጀር ና ሳምሰንግ እንድዩ ና ፋንተም እዩ። ና ፋንተም እየ ኢለ ና ፋንተም ኣእቲኻ ሳውንድ ትራክ እንድሕር ለይብሉ ሰከንድ ሃንድ እዩ ማለት እዩ። ዩዝድ። ኣብዚ ሰዓት እዚ ችግሩ ና ጭንቅላት እዩ ተተባሂሉ ና ዲቫይደር ባ ፊውዝ ኣቃፂላኒ እያ ማለት እኮ። ድሕሪ ፊውዝ ምቅፃል፣ I wish I could፣ ጥቕሚ የብላይ ኢና ኢልና ብግልፂ። ወይለካ። ብግልፂ። ናይ ሓቂ ጥቕሚ የብላን እዚኣ። ምንም ጥቕሚ የብላን። እና ሓሳብኩም ኣቕምጡ ቤተሰብ። ስማዕ ኢለ ኣዶናይ፣ ኣይድብረካ እዩ። ትዝመት እኮ ኢኻ ዘለኻ፣ ትውረር እኮ ኢኻ ዘለኻ። ትውረር ኢኻ ዘለኻ ኣዶናይ። ክእለት ውድድር ይመስለካ ኣሎ። መልክዕ እኮ ይቕይር እዩ ዘሎ። ስለዚ ንስኻ ኮንካን ትወዳደር ዘለኻ። ዘርእኻ እዩ ዝወዳደር ዘሎ፣ ቋንቋኻ እዩ ዝወዳደር ዘሎ። ብሓጺሩ ትግራይ እያ ትወዳደር ዘላ፣ ክትፈልጦ ዝግበካ ማለት እዩ። ስለዚ ዩቱናስ ካብ ሰይፉ ቀሪባ ኣላ፣ ንስኻ እውን ንዓላማና ቅረብ። ገጽካ ምለስ። ትኽክል ሓሳብ እዩ። ተርኮሌ እታ ኣድባይ። ገጽካ ምለስ ንዓ ጎስጉሱ ንበል። ክንደይ ሰብ እኮ ተኾይኑ ጎስጉሱ ንለይብል። ኮሪዑ ድዩ በጨጭ ድዩ ዝብሎ? እኮ እዩ ዝብሎ። ሰብ እኮ ከምኡ ኢሎም ኢዱ። ንስኻ እኮ ሓድሽ ባህሊ ኢኻ ተርኢ ኣለኻ። ስለዚ ጎስጓስ ኣካይድ። እንታይ እዩ ዝበሃል? ለየደቅስ ያነግረን፣ ደቂሰን ይሓደራ ዝበሃል። ንሕና እኮ ይጨንቀና ኣሎ እኮ። ስለዚ እቱናስ ናብ ሰይፉ፣ ንስኻ ድማ ናባና ንዓ ቅረብ። ጎስጉስ። ጎስጉስ በቃ ኣዶናይ። ሰብ ናብ ሰቡ፣ ዝብኢ ናብ ገብሩ ኢሎም መሲሎም ቤተሰብ ወለድና። ኣ? ኣይኮነን ድዩ ቤተሰብ? ስለዚ እሳ ናብ ሰባ ከይዳ እያ፣ እስኻ ለ ናብ ሰብካ። ይብልዎ ኣለዉ። ኣዶናይ፣ ሃመይ ሪእኻያ። ስለዚ ሕሰበላ ወድኖ። እና ንቐጽል ቤተሰብ። እሺ ቤተሰብ፣ ተዘክሮታት ዕፅዋን ክባን ፓርት 2 እውን ኣለና እዩ። እስቲ እዚ ቪድዮ ተኸታቲልና ንመለስ። ተዘክሮታት ዕፅዋን ክባን ፓርት 2 ፓርት 2። ይላል። ማይ ቡምባ ብምጥፋኣ ምኽንያት ብዙሕ ኪሎ ሜትር ተጓዒዝና። ማይ ጉድጓድ ካብ ዝርከበሉ ቦታ ሽግር ኣብ ነይሩ፣ ማእገርና ሽግር ተሸኪምና ነይሩ። ማይ ዘምጻናሉ ግዜ። ኣብ ሰፈር ዳማ፣ ሉዶ ምስ ደቂ ሰፈር እንዳተቓጣቐጥና ዝወዓልናሉ። ሞባይልና ቻርጀር ወዲኤን መብራህቲ ብዘይምንባራ ኣብ እንዳ ጀነሬተር ኬድና ብ10 ቅርሺ ሞባይልና ዘምላእናሉ። ምስ ደቂ ሰፈር ጃዕ ኢልና 12 ሰዓት ክኣክል ከሎ። ኣታ 12 ሰዓት ኮማንድ ፖስት። ገዛኻ ጉየ። ጉየ፣ ነብሰይ ኣውፅኒ፣ ነብሲ ርዳእ ዝኾነሉ ሰዓት ዝነበረ 2013። እዚ ማንም ሰብ ትግራዋይ ዘይርስዖ ግዜ እዩ እና ከመይ ሪኢኹሞ? ተዘክሮታት ዕፅዋን ክባን ከመይ ሪኢኹሞ? ይገልጽ ድዩ ቤተሰብ? እስቲ እዚ ስራሕ ካብ 100 ክንደይ ይረክብ? ኣብ ኮመንት ኣቕምጡለይ እና ንቐጽል። ሰብኣይ ጓልካ ኣማርኛ ተዛራቢ ክኸውን ከሎ፣ እስቲ እዚ ቪድዮ ሓቢርና ንረእዮ ቤተሰብ። እሞ ኣንተ ከመይ ነክ? ጽቡቅ ነክ? ደህና ነኝ። እሞ ኣንተ ከመይ ነክ? ግን ጓላችንስ ጽቡቅ ነች? ልጃችሁም ደህና ነች? ጓላችን። በጣም ነው የቀላችሁ። ዋ፣ ኣታ በበትር መቐመጫዋ ጠፍጠፍ ኣቢለክ ስለ ጓል ብጣዕሚ እያ ቀሊላ ይብለና ኣሎ። ኣረ እንደሱ አላልኩም። ቀልታለች ማለት እኮ ከይሃ ገሳሲ ከይሃ ማለት እዩ። ከምኡ ነው። ከይሃ። ኣነ ዝገርመኒሲ ኣማርኛ ከም ትኽእሉ ሲልኹም ቱት ትብሉ። ትቐሊ ወጣም ወደይ ስማኝ፣ ሓደ ነገር ልጠይቅ። ስማኝ። እሺ ጠይቅ። ለምንድን ነው ክሳብ ከዚ በቆልዓ ያልወለዳችሁ? ዛና ልበይ ሕቶ ሓቲትኩማ። እንደምታውቁት ኑሮ ከባድ ሆነዋል። አሁን ልጅ መውለድ አስፈላጊ አይደለም። መጀመሪያ ኑሮ አይደለም። እንጂ። ዋይ፣ እማ አንተ ያ ኑሮ ያልታሸንፍ ተብሎስ ጓላችን ደው ኢላ ትቅር? እ? ኣውልዳትና ቁጭ ትበል። ኣሕቑፋ ወድኖ። ተዘይኮይኑ። ተዘይኮይኑ ይሰምዑኻን ወለዲ። ስለዚ ኣሕቑፋ። ኢኮኖሚ ባዕሎም ክኸልዎ እዮም። ይመስሉ ከም ሓሳቦም፣ ከም ኣዘራርቦም፣ እቲ ሽግር ወይ ከዓ እቲ ኢኮኖሚ ወላዲኻ ዝፈትሖ እዩ ዝመስል። ኩሉ ግዜ ውለድ፣ ውለድ ክብለካ ከሎ ኣነ ሓደ ሓደ ግዜ ጥያቄ ዝፈጥረለይ ነገር እዩ ቤተሰብ። እና እስቲ ናትኩም ሓሳብ እውን ኣብ ኮመንት እንዳቐመጥኩም ቤተሰብ እና ንቐጽል እስቲ። በዓል እዝኒ። ኾንካታ? ኣደይ እንድያ ኣባረራትኒ። ዋ፣ ብክንደይ ግዛዕ ሰብኣይ ኢኻ ደባረርካ፣ እንታይ ገይርካ? እቲ በዓል እዝኒ ድስቲ ኣቐብለኒ ኢልሃኒ። እሺ። እምቢ ኢለ ኣለኹስ ኣባረራትኒ። ዋ፣ በዓል እዝኒ? እወ። እዚኣስ ሓቅኻ ኢኻ። በዓል እዝኒ እንድሕር ኮይኑማ ባዕላ ደይ ትጽውዖ። እዚ ንወላዲትካ ምሕራር ዝሓሰብካዮ ሓሳብ እዩ። ንወላዲትካ ምቅጻል ዝገበርካዮ ነገር እዩ። በዓል እዝና ማለት እንታይ ንማለት ደልያ ከም ዝኾነት መቸም መጀመርያ እዩ ተረዲእካ። ምንም ምሕሳብ ዘድልይ ነገር ኣይኮነን። እስኻ ኣብ ኣጻራይ ቋንቋ ትግርኛ ኣይኮንካን። ኣቃጻሊ ኣዶ ኢኻ። ኣይኮነይ ድዩ ቤተሰብ? እዩ። እና እስቲ ንቐጽል። ሰሚዐዮ። ሰሚዐዮ ኣዕዋፍ ክዝምራ። ሰሚዐዮ ኣዕዋፍ ክዝምራ። ሰሚዐዮ ኣዕዋፍ ክዝምራ። ትንሳኤኺ ትግራይ እንዳበላ። ትንሳኤ ተጋሩ፣ ትንሳኤ ተጋሩ፣ ትንሳኤ ተጋሩ፣ ሆሆይ፣ ሰላም ክብስራ። የቐንየልና። ጥዑም ድምፂ ናይ ብሓቂ። ኣይኮነን ድዩ ቤተሰብ? መዓር ዝኾነ ድምፂ እዩ። የስ። እና እስቲ ንቐፅል። ኧረ ወገን ኣወዳትና ብዙ ቀፂሎም መጨረሽኡ መፍርሒ እዩ ክኾን። እስታ እዚኣ እኒኦ። እስቲ እንታይ እዩ ኣጋጢሙ? እንድዒ ዝኾነ ፍጡር ርኢና እስቲ ንምፃእ። እሞ ልበይ ዶ ቀዲሙ እቲ ዕድመይ ከይኣኸለ ወይስ ጥውየ ኮይነ? ጭሕሚ ከመይ ኢሉ ወዲኻ ወፂኡ? ኣነ ጥያቄ ዝፈጠረለይ ነገር እዩ ቤተሰብ። ፈውሲ ጥራይ ናትኪ የበለኒ ሕራይ ገበረ ትመልሰይ። ረጃኻ ካሊእ ስትብሎ የብልካን። ኣታ ጥምዙሕ ለ ጥቁዕ ለ ጠስጣስ ለ ብስብስ ለ ለፍፃፅ ለ ጭሕሚ ዘለዎ እንቋቑሖ ትመስል ሰብ ማለት እዩ። እንታይ ጎሪ ኢኻ? ጭሕሚ ዘለዎ እንቋቑሖ። ሒና ሳስላ ተሊኣትኺ እኮ ኢልኻ። ጭራሽ ልመንታ ማሊኻ ከምዚ ዕፅፍፅፍ ናልኻ ትመፅእ። እስኻ ሓደ ጠንጋር መትሓዚ ኣልሞለቐን ኣራንሺ ኻራ ትመስል ሰብ። ካብኡ ለለ ኣብ መጨረሻ ሓደ እርግጠኛ ሮስት ኮይነ ይላል። ክነግረካ ብዕፃ ወሲድካ እምበይ ፈጣሪ ለኣኸ ወዲ ኢለ ይፈጠረካ። ሽጠቀጥ። ሮስት ይላል ቤተሰብ። ሂብዎ። ይግብኦ እዩ ግን እዚ። ኣይግብኦን ትብሉ እስቲ ኣብ ኮመንት መልስኹም። እና እስቲ ንቐፅል። ናተይ ዓደይ ገያሻይ ነዊሕ ተጓዓዛይ ኣንጸፊፋያማ። ሰንሰል ነይራትኒ ሰንሰል ናይ ክሳደይ ርግቢት ምልክታ ወርቂ ምራናተይ ዓደይ ገያሻይ ነዊሕ ተጓዓዛይ ኣንጸፊፋያማ። ሰዓራ ኣራራ ገዛ ሰሪሓ ካባይ ዘፈላ ርግቢት። ባይዘ ወዲ ሮሚጥ ድምፁ ብጣዕሚ እዩ ጥዑም። ወዲ ሮሚጥ ለ ድምፁ ብጣዕሚ እዩ ጥዑም ቤተሰብ። ኣነ ምድሪ ንሳ ነብ ሰማይ ሓሳብ ናይ ልበይ ምስማር ኣቢለይ ተረኺባያ ስለደለየይ ተረኺብካያ ስለደለይ ናትያ ፋሬ መሓሊፈ ጎልጎል ናይ ፍርፍራ ተሳጊረ ሓወይ መንደር ሰላም ባሕራ ኣተኹ ሰለኽለኻ ወሮማራይ ወድራ ተዓዝጊና ኾካ ዝረኤት ገዛ። ዳይሬክት ድምፂ ይላል ይሄ ነው ቤተሰብ። ዳይሬክት ድምፂ ይላል ይሄ ነው። ኣለኽዶ በልዋይ ኣለኽ ሌላዊት ትዕግስቲ ብርሃን መርዓት ዓይነይ ኮኸባዊት ግርማ ጠበቓ ማህደረይ ብልበይ ልብኺ ክነብር ዘሚና ትግራይና። ላላይ፣ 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 ውይ። ኣላይ፣ ላላይ፣ ላላይ። እቱ ተበልኩ ናብቲ ገዛ፣ ከይሓሰብክዎ ከም ብዋዛ፣ ዓይነይ ብርሑቕ ተወርዊራ፣ ኣንታ ሎሚ ከንታይ ሓሲብ። እድበልኩ ነብሰይ ከኣሊ፣ ሃይ ጉድ ኢለ ዘጋጠመኒ፣ ጽባሕ ሲነ ዓይነይ ነቒፈ፣ ቀጸልኩ ጉዕዞይ ተሰኪመ። ህያብካ ሰናይ ይኹን ጉዕዞኻ፣ ካብ ዝመረጽካ ያስኪትካ። ህያበይ ሰናይ ይኹን ጉዕዞይ፣ ካብ ዝመረጽካ ያስኪትካ። ኣይ ናብራ ንዓለም ዋላ እኳ ዘይትጽላእ ትኹን እምበራይ፣ ግን ድማ ከም ድሌትካ ወሲንካ ዝንበር ኣይኮነን ክሳዕ ድሌትካ። ትማሊ ምሳና ፍጸም መደባት ህርኩት ብጻይነት ንዓወት ውሕስነት ካብ ገዛና ጀሚሩ ኣየ ናብ ሜዳ ሰጊሩ ራማ ምስ ከድካስ ፍቕረይ ዋይ ወዲ ጫካ ክላእ እንታይ ገበርና? ትዝታት እዮም ማርያምን ናይ ብሓቂ ደስ ዝብል ስራሕ ብጣዕሚ። ዳይሬክት ሪኣ ድምፃዊ ማለት ከምዚ እዩ። ብመሳርሒ ሙዚቃ ተዓጂብካ ብቻ ኣይኮንካን ድምፃዊ ክትከውን ዘለካ ቤተሰብ። ታለንት ኩሉ እኒአዎ ከም ንባዕሉ እዚኦም። ብጣዕሚ ራይስ ደስ ዝብል ስራሕ። ማርያምን ድምፆም ክጥዕም። ኣይተመቸኩምን ቤተሰብ? እስቲ ሓሳብኩም ኮመንትና ንቐፅል እስቲ። ብሮ ሰይጣን ለኣኻ ምሽናፍ ተኣይዎ። ቲቲ፣ ማኪ፣ ጄሪ፣ ራኪ፣ ባኪ፣ ሰኒ፣ ማጊ፣ ፋኒ፣ ሃኒ፣ ቤሪ፣ ሳሪ፣ ሊሊ ልበሃላ ጓላት ለህይወትካ ይለኻልኻ። ብደንብ ኣስተውዕል። ብደንብ ኣስተውዕል ቤተሰብ። ዘነ ጓላት እዚአን እትዩ የሰሓሕተኩም ይብለኩም ኣሎ። ተተመቺኩም ሓዝዎ እና ንቐፅል ቤተሰብ። ላዕለኺ ቆንጆ ኢልኺ ትሓስሮ? ምስ መን ኢና? ምስ ማሂ። ኦኬ፣ ማሂ፣ ላዕለኺ ቆንጆ ኢልኺ ትሓስሮ? ብጣዕሚ ቆንጆ ፈረቓ። ካብ 10 ስትሪት ጎር ላዕለኺ? 10። 10? ኦኬ፣ ደስ ኣለኹ። ከለለክማ ካብ 10 ስትሪት ጎርና እዩ። ሌትስ ጎ! ኣብታ ጎላጉል ውቅያኖስ ሰጊረ፣ ንየማን ጸጋም ላዕልን ታሕትን ኢለ፣ ተማኽር በለት፣ ተማኺር በለት፣ ኣበይ ከቢደ። ቆንጆ እያ ናይ ሓቂ። እንታይ ይወጻ እዚኣ? ብርለ። እስቲ ቤተሰብ ሬት ጎርዋ ካብ 10 ክንደይ ይግባእ ኣብ ኮመንት እና ንቐጽል እስቲ። ኣንታ ሓንጎል። መንዲል። ኣንታ መንዲል ኣይወኒ። ኣንታ ሰብ ደሓን ድዩ ጸቒጡ እዩ? እታ ደሓን እዩ፣ ደሓን እዩ። ታዲያ ኾንካ ክንድዚ ጉያ? ኣንታ ሓንጎለይ፣ ተጋዘአኒ እንድየ ኢለ ነይረ። የጋዘአካ። እሞ እዚ ከና መዓዝ ክትምልኦ ኣንታ? ብሓደ ኾንኳ ናይ እንዲና ተመሊስና። እንታይ ቀዮ ተስታይ ድዮ ዝራበ? ናይ እታ ሰበይተይ ባብታ ክትግዘአለይ ኢልሃኒ። ብታንቲ? ታኾንካ? ብታንቲ ንብታንቲ እኮ ናይ ሰበይተይ ብታንቲ እዩ። ካብኡ ድማ ቀያሕ ኮይና ሰብ ማእኸላ ፍየር ዘለታ ኢልሃኒ ኮይና እያ እኮ ተማርፀኒ ኢለ። ከምኡ ደኣ ኣለዋ እንድዩ። እ? ከምኡ ደኣ ኣለዋ እንድዩ። እንታይ ማለት እዩ? እንታይ ማለት እዩ? ከምኡ ደኣ ኣለዋ እንድዩ። እንታይ ማለት እዩ እዚ? ሓንጎል፣ እ? እንታይ ማለት እዩ እዚ? ከምኡ ደኣ ኣለዋ ማለት ሓንጎል። እንታይ ማለት እዩ ቤተሰብ? ኣናናናናና፣ ኣይተረደኒ። ኣይተረደኒ። እና እስቲ ንቐጽል። ፍቕሪ ስጋ። ወይ፣ ወይ፣ እዛ ወሽቃር ሰበይቲ እኒኣ። ንዕ እስከ ሓማተይ፣ ንዒ። ዝወደይ፣ በትሪ ደሞ ከቐብለካ ክትውዐኒ? ንሱ እዩ ተሪፉካ። ንሱ እዩ ተሪፉካ። እንታይ ጌርክኒ ክፈትወኪ በዓቲ ኾየ። ንዕ እንደ ግደ ቁም ነገር ይደልየኪ። ኣታ ሎምስ ክትልብም ግዲ ኢልካ። መሊኡካ ደኣ እምበር ንስኻ ቁም ነገር ኣይተዋግዕን። ዋ፣ ስምዒ እንዳ ሓማተይ። ኧረ ሎምስ ለቢምካ። ቀደም እኮ ረጊጽካኒ እኮ ኢኻ ትሓልፍ ኔርካ። ሕዚ ኣምሓሽካ። ኢኻ ማለት ደርጋ ሰይጣን ዝረኣኻ እያ ኔራ። ሎምማ ፈቲኪ፣ ፈቲኪ። ናይ ደሓን ዲኻ ደኣ ደሊኻኒ? ሓማተይ ሽኮር፣ ንወደ ኣመት መውዓሊ ባህልና። ዋይ፣ ንግሆ እንዶ ነታ ጓለይ ሃብክዋ። መን? እዛ ከርፋስ ጓልኪ? ነታ ጓለይ ማይ ትጽረፋ፣ ስጋ ዶ ሒዛ ኣይመጸትን እያ። ኣንቲ ወደ ሓቂ ስጋ ገዚእኪ ሰዲድክያ? እወ። መኪና ገጭዋ ሞይታ። ውይ ውይ፣ እሞ እንታይ ደኣ ጌርኩም? ሽሮ ሰሪሕና። እንታይ? ከናድድ ወረ ወደ ኣመት ምድሪ ደፊናትና። ደፈን ደኣ ትደፈን። ባህልንን ከጨከና ከምዚ ጉን እኒኻ እዩ። ከምዚ ጉን እኒኻ። ሓዚነ። ሓዚነ ቤተሰብ፣ እሞ ናበይ ንኽድ? እሞ ናበይ ክኣቱ? ሰበይቲ ሞይታሲ ሽሮ፣ ሰበይቲ ሞይታሲ እሱ ስለ ምድፋን ይሓስብ ኣሎ። ሰበይትና ሞይትና ስለ ናይ ምድፋና ዝሓስብ ሰኒ ቤተሰብ ከም ሓሳብ እዩ፣ ጥያቄ እዩ። ኒኢ ድዩ ከምዚ ዓይነት ሰብ እውን? ሰበይትኻ ሞይታሲ ስለ ናይ ምድፋንካ ዝሓስብ ብስሩ ጭራሽ ይመጽእ ድዩ እቲ ሓሳብ እዚ ቤተሰብ? እዚ ሓሳብ እዚ ጭራሽ ይመጽእ ድዩ? ኣይተረደኒ። እና እስቲ ንቐጽል። ኣዶናይ ብዝለዓለ ነጥቢ ክመርሖ ዝቐነየ ቲክቶክ ክሬተር ኣዋርድስ ናይ ኢትዮጵያ ንቲክቶከራት ዝወሃብ ሽልማት ኣብ ዝሓለፈ ገሊፀዮ ነይረ። ኣዛራቢ ኣርእስቲ ፈጢሩ ሓዲሩ ኣሎ። እሱ ድማ ብዕፅፍታት ዝበልፃ ዝነበረ ካልኣይቲ ኮይና ደድሕሪኡ ትስዕብ ዝነበረት ዩቲ ኣብ ናይ ሰይፉ ኢንተርቪው ድሕሪ ምቕራባ ብሓንቲ ለይቲ ብዙሕ ድምፂ ረኺባ ሓዲራ ማለት እዩ። ኣብ መንጎኦም ናይ 30,000 ከባቢ ፍልይ ብምህላው እዩ። ንሱ 165,000 በፂሑ ኣሎ ሕጂ እዚ ቪድዮ ክሰርሕ ከለኹም፣ እሳ ድማ 134 በፂሓ ኣላ። ናይ 30,000 ፍልይ ዘሎ እዚ ቁፅሪ እዚ ከዓ ብሓንቲ ለይቲ መሊኡ ክሓድር ዝኽእል እዩ። ዓቢ ፍልይ ክመስለኩም የብሉን ማለት እዩ። ኣብዚ ሕጂ ንዓይ ዝረኣየኒ ነገር እንታይ እዩ? ሓደ ሰብ ነቲ ደስ ዝበሎ እንድዩ ዝመርፅ። ንኣዶናይ እውን ብዙሓት እዮም ዝመርፅዎ ነይሮም። ሃንደበት ክተርክቦ ዝኸኣለት ግን እቲ ናይ ሰይፉ ኢንተርቪው ፅልዋ ቀሊል ስለ ዘይኮነ እዩ። ኣብ ዝሓለፈ መዓልታት እንታይ ክበሃል ቀንዩ ተስተውዕሉ ተደኣ ኮንኩም፣ ኣዶናይ ኣብ ናይ ሰይፉ ይቕረብ፣ ኣዶናይ ኣብ ናይ ሰይፉ ይቕረብ ይብሉ ሰባት እሞ ብድሕሪኡ ኣብቲ ናቶም ሪፕለይ መልሲ ሰብ እንታይ ኢሉ ይምልስ? ኖ ኖ፣ ኣዶናይ ዘይኮነ ኣብ ናይ ሰይፉ ክቐርብ ዘለዎ፣ ሰይፉ እዩ ኣብ ናይ ኣዶናይ ክቐርብ ዘለዎ ትብል ኮመንት ደጋገም ነይራ። እዚኣ ኸ እንታይ እያ? ንኣዶናይ ኣልዒልካ ንሰይፉ ኣትሒትካ ተርእያ። እዚኣ እውን ብዙሕ ሰብ ክላገጸላ ቀኒዩ ኣሎ። ምናልባት እውን ሰይፉ እዛ ጉዳይ በፂሓቶ ክትከውን ትኽእል እያ። ርግፀኛ እየ እውን ትኽክል እዩ፣ ባይዞይ። እውን ይኽእል እዩ። ብኸማ ምዃን ገድለት ትኾን ትኽእል እያ። ዩቲ ዓዲሙ ኣዶናይ ከም ዝብለጽ ዝገብሮ ይህሉ እዩ። ናተይ ግምት እዩ፣ ከም ካልኣይ ትርድኡለይ። ግን ኣብዛ ጉዳይ እዚኣ ናይ ሰይፉ ጌጋ እያ ትረኣየኒ። ምኽንያቱ ንኣዶናይ ክዕድም ዝግብኦ ወይ ንኽልቲኦም እምበር ኣብ ውድድር እንዳሃለወ ነቲ ካልኣይ ደረጃ ኣምፂኻ ምረፅዎ ኣይበሃልን እዩ። ብዝኾነ ሰብ ድላይ እዩ ዝመርፅ። ነዚ ጉዳይ ክስቶ ኣብዚ ዓዱ፣ ክስቶ ከምዚ ብሄሩ ገለ ዘይኮነስ መን እዩ እቲ ዝሓሸ ርእዩ ሰብ ክመርፅ ዘለዎ። ምናልባት እዚኣ ንፍዕቲ ድራማ ተሰሪሓ ክትዕወት ትግባኣ እዩ ዝብሉ ሰባት ኣለዉ። እከታተላ እየ፣ ንፍዕቲ እያ። ናይ ኣዶናይ ነገር ግን ኣቃሊልኩም ክትርእይዎ የብልኩምን። ብዙሓት ሰባት ቁም ነገር ዝመስለኩም በቃ ሰብ ባድላ ገይሩ ገለ፣ ክቡራት ተዓዘብቲ ኣብ ህይወትካ ክትዕወት ከምዚ ገለ ዝብል ተኮይኑ ጥራይ እዩ ቁም ነገር ዝመስለኩም። እቲ እሱ ዘተባብዖ ንብዙሓት ሰባት እቲ ህይወት ሰብ ንክቕይር ተግባራዊ ዝገብሮ እምበር ጸዓት ተግባር እዩ። እቲ ናቱ ሓይሊ፣ እቲ ተገዳስነቱ፣ እቲ ጻዕሩ፣ እቲ ሓርኮትኮቱ፣ እቲ ናፍቲ ናፍቲ ምባሉ፣ ድሓር ሰባት እናጸረፉኻ፣ ሰባት እንዳኣናኣሱኻ፣ ኣብቲ ትኣምነሉ ዕላማ ዋጋ ምኽፋል፣ ብዙሓት ሰዓብቲ እዩ ኣጥርዩ ዘሎ። ዘይፈትውዎ ዝነበሩ ብዙሓት ሰባት ከም ዝፈትውዎ ገይሩ እዩ። እቲ ናቱ ውሽጣዊ ናጽነቱ ንብዙሓት ሰባት ጽልዋ ዝፈጥር እዩ። ሰባት ምስሓቕ፣ ንሰባት ምምሳጥ ገለ እውን ከም ቁም ነገር ዘይትወስድዎ ብዙሓት ሰባት ኣለኹም። ክዕወተላ ኣለዎ። ናተይ ምርጫ እሱ እዩ። እቶም ዘይመረጽኩሞ ድማ ክትመርጽዎ ይላበወኩም። ላይክ ቮት ግበሩ። ኣይትረስዑ። ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን። ባይዞይ ትኽክል እዩ ነሽነሽ። ቮት ይግብኦ እዩ ንኣዶናይ። ኩላኻ ቮት ግበር። ማርያምን ንሕና ሕዚ ሓቂ ነዋግዕ እንዶ። ኣነ ንግለይ እየ ዝሰርሕ። እስኻ ለ ንግልኻ ኢኻ ትሰርሕ። እስኻ ለ ንግልኻ ኢኻ ትሰርሒ። እስኸ ንጉሉን ንማሕበረሰብን ኣብ ከባቢኡ ዘሎ ሰብን ሒዙ እዩ ዝዓቢ ዘሎ ሰብ። ተረዲእካ እንድያ? ንኽልተ ነገር እዩ ዝኸድ ዘሎ። ቀዳማይ ነገር ንባዕሉ ይዓቢ ኣሎ። ካልኣይ ነገር ሰብ ይመላላእ ኣሎ። እዚ ድማ ጽቡቕ እዩ። ስለዚ ቮት ምግባር ኣይትረስዑ፣ ቮት ግበርዎ። ሓያል ተኻዊ። ይልምንኩ ኣለኹ። ተራ። ትልምንኻ ዲኻ? ዋ። ትቐልድ ድዩ ኣለኻ? ተፈጠጥ። ናይ ሓኮይ ቀይሕ። እንታይ ኢል ተፈለየ ነገር ድኒኒ ኣነስ? ሃና። እንደገና ንዓና ጨጎራና ተላዒልና እዩ እኒኦ። መን ኣልዒልዎ? ቶም ፒክቸርስ። እስቲ ቤተሰብ እንዳቐጸልና ዘለኩም ሓሳብ እውን ኣብ ኮመንት እንዳቐመጥኩም። ኣብዚ እኒኣ ትሪእዋ ዘለኹም ቆንጅየ ቆልዓ ኸዚ ብህይወት የላይ። ኣብ ዝሓለፈ ሰሙን ብመኪና ሓደጋ ካብዚ ዓለም ብሞት ተፈልያ ደቅኖ። ኩልና ጽቡቕ ጸሎት ንግበረላ። መንግስቲ ኣምላኽ የውርሳ ክብል ይደሊ ኣነለ። እናታ ኣይክብለኩም ደልየ፣ ሌባ ይመጽእ ኣለኹ ኢሉ ኣይመጸካ ኢላ ኣብ ገዛኻ። ሞት ለለ ይመጽእ ኣለኹ ኢሉ ኣይመጽእ። እዛ ቆልዓ እዚኣ ቲክቶክ ላሰርሐት ነይራ፣ ብቻ ብዙሕ ነገር ላገበረት ነይራ። ንባዕላ ናብራ ላነበረት ነይራ። ደይሓሰበቶ ድንገተኛ ሞት ተፈልያና ደቂ ዓበይቲ። ኣንሕና ንሓደ መዓልቲ ዝሞት ንኹሉ እዩ፣ ንማንም ለይቐሪ፣ ንማንም ለሃፍታሙ፣ ለቆንጅኡ፣ ለሓጺሩ፣ ለነዊሑ፣ ንማንም ለቐሪ ይኾነ ሞትና ደቅኖ። ተዘጋጂና ንጽንሐዮ። ሓደ ሰብ ቅድሚ ሞት ክገብሮም ዝግብኦም ነገራት ጌርና ንጽንሐዮ ልምባል እየ ክብለኩም ደልየ። ንሓፍትና መንግስቲ ሰማያት የውርሳ፣ ንመላእ ስድራ ጽንዓት። ኣሜን። ሰናይ መዓልቲ። የስ፣ ጽቡቕ ጽቡቕ መልእኽቲ እዩ። ባይዘወይ መዓስ ከም ንኸደ ንፈልጥን እና ኩሉ ግዜ ዝግጁ ንኹን፣ ኩሉ ግዜ ሬዲ ንኹን ቤተሰብ። እና እስቲ ናብቲ ዝቕጽል መደበይ ክወስደኩም። እሱ ግን ብርሃነ ጁላ ዝበለኒ ብጣዕሚ ዘሕፍር እዩ። ንከታተል እስቲ። እናት ልጇን ወዳ ፈቅዳ ሰጠች የሚለው የህወሓት ትርክት ረጃኻ ትርክ ውሸት ነው። ረጃኻ ካሊእ ስቱል የብልካን። የትግራይ እናት ልጄ ይሙትልኝ ብላ ሰጥታ አታውቅም። አስገድደው ነው የሚወስዱት። አስገድደው። ከመይ ኢልካ ወዲስካ ሕዚ ጸኒሕካ ኣብ ስልጣን? አወዳድረው። አንቺ የጀግና እናት፣ አንቺ የፈሪ እናት እያሉ ወጣቱን ቀሚስ ነው የምትመርጠው ወይ ሱሪ እያሉ እያሸማቀቁ። ቀሚስ የለበሱ ሴቶቻችን እኮ በጀግንነት ወድቀዋል። እንደዚህ ነው ቅስቀሳቸው። እንዲህ አድርጎ ነው የወሰዱት። እንዲህ አድርጎ ነው ያስለቀሱት። ሶ ካሁን በኋላም እናስለቅሳታለን በሚል እየሰሩ ስለሆነ የትግራይ ህዝብ ራሱን ነፃ ማውጣት አለበት። የህወሓት ጉጅሌ፣ ወንጀለኛው ጉጅሌ የትግራይን ህዝብ እጣ ፈንታ መወሰን የለበትም። ትግል የጀመራችሁ፣ ትግራይ ሰላም ያስፈልጋታል ብላችሁ ተደራጅታችሁ ተሰባስባችሁ መታገል የጀመራችሁ አላችሁ። በህወሓት መንገድ አንመራም ያላችሁ የትግራይ ወጣቶች አላችሁ። እያለቀሳችሁ ያላችሁ እናቶች አላችሁ። ትግራይ ከዚህ በላይ መሸከም አትችልም። ምንም ብንታገስ፣ ምንም ብንታገስ ከተጠቃን እንደ ዳግማዊ ሰሜን እዝ ከሆነ መከላከላችን አይቀርም። ጦርነት እኛ ብቻ ማስቀረት አንችልም። እሺ ቤተሰብ፣ እስቲ ናብቲ ዝቕጽል መደበይ ክወስደኩም። እሱ ግን ዶክተር ኣብይ ዝበለኒ ብዛዕባ ጥቅምቲ 24 ሓቢርና ንከታተል። ጥቅምት 24 ከምሽቱ 5 ሰዓት ተኩል ገደማ እዚህ ያለው ጁንታ፣ ግልገል ጁንታ መገናኛ በጣጥሶ፣ እዛ ያለ መብራት አጥፍቶ፣ ስልክ አጥፍቶ፣ በየቦታው ወታደሩ 50ም 40ም 60ም ሆኖ ተበታትኖ እርስ በርሱ እንዳይገናኝ እንዳይተጋገዝ ኮሚኒኬሽን አጥፍተውበት በሚሊሻ ከበው እምቢ ያላቸውን ደግሞ ቄስና ሽማግሌ እየላኩ እጅ ስጥ እያሉ በጣም በኢትዮጵያ ታሪክ ውስጥ ታይቶ የማይታወቅ ግፍ ፈጸሙ። ብዙዎቹን አፈኑ፣ ብዙዎቹን ገደሉ። የተገደሉት የኛ ወታደር ሄዶ እስከቀበራቸው ጊዜ ድረስ ውስጥ እጅና እግራቸው ታስረው ራቁታቸውን ነበሩ። አስክሬን፣ ሬሳ ዘር የለውም። ሰው ካለ ብቻ ነው ዘር ያለው። ዘር ማለት እኮ ቋንቋ ነው። ዘር ማለት ባህል ነው። ሬሳ ቋንቋ የለውም፣ ባህል የለውም። ሲሞት ስብዕናውን አጥቶ ሬሳ ነው የሚሆነው። ሬሳንም ኦሮሞ ነህ፣ አማራ ነህ፣ ጉራጌ ነህ ብለህ ማሰብ ሰብአዊነት አይደለም። መግደል ሳያንስ አለመቅበር በጣም ጸያፍ ነው። ያውም ብዙ ያደረገልህን አርሚ። ዓላማው የነበረው መጀመሪያ ሰሜን ዕዝ መምታት፣ በማግስቱ ጠዋት ደግሞ ጎንደርና ወልዲያን መያዝ። ጎንደርና ወልዲያን መያዝ፣ አዲስ አበባ ላይ ባሉ ኤጀንቶች አዲስ አበባ ቦምብ ይፈነዳል፣ አዳማ ይፈነዳል፣ ሐዋሳ ይፈነዳል፣ አገር ይበጠበጣል። ከዛ በኋላ የፈለግነውን ማድረግ እንችላለን ብለው እዚህም ያሉ ኃይሎች እየተዘጋጁ ነበር። መንግስት ሲቀየር የሆነ የሆነ ነገር ለመሆን ማለት ነው። መከላከያ ኃይልን በሚመለከት የተከበረው ምክር ቤት፣ ብዙ ሀገራት የመከላከያ ሰራዊት ዩኒፎርም ለብሰው ታክሲ የሚጠብቁ ከሆነ ቅድሚያ ይሰጣሉ። አውሮፕላን ተራ የሚሄዱ ከሆነ ቅድሚያ ይሰጣሉ። ዩኒፎርም የሚከበርበት ምክንያት የጭንቅ ቀን ህይወት ስለሚያስከፍል ነው። እኛ ደሞዝ አንከፍላቸውም፣ ታውቃላችሁ። ቢያንስ እንደ ሀገርና ህዝብ መለዮ የምናከብር፣ በሰልፎች ቅድሚያ የምንሰጥ፣ ውትድርና ለሀገር የሚከፈል ዋጋ መሆኑን የምናምን ዜጎችና የምናደርግ መሆን አለብን። አለበለዚያ የኢትዮጵያ ጠላት እንደ ማሽሩም ነው፣ የሚፈላ ነው። ይሄ ሲባል ይሄ ነው። ይሄ ሀገር እንዲቀጥል ከፈለግን ለመከላከያ ክብር መስጠት ያስፈልጋል። ይሄን ሁሉም ዜጎች ማድረግ አለባቸው። ማገልገልም አለብን፣ ማክበርም አለብን። እሺ ቤተሰብ፣ ከምቲ ዝሰማዕኹም ይመስል ናይ ዶክተር ኣብይ መልእኽቲ። እዚ ኢለ ቤተሰብ ናብቲ ናይ መወዳእታ መደበይ ክወስደኩም። እሱ ግን ስታሊን ገብረስላሴ ዝበለኒ ተኸታቲልና ንመለስ። እሱ እውን ስታሊን ገብረስላሴ ዘቕረበኒ ተኸታቲልና ንመለስ። ኣቀባበል ኣብ መንደፈራ። ጽምዶ ንውሑስ ሰላም፣ ጽምዶ ንሓባራዊ ዕቤት፣ ጽምዶ ንሰናይ ጉርብትና። ሰላም እዩ መዝሙርና፣ መዝሙር ሓደ ልቢ፣ ሓድነት ህዝብታት ፈልፊሉ ክዓቢ። ዝኸበርካ ህዝቢ ከተማ መንደፈራ፣ ካብ ህዝቢ ትግራይ ንሰላማዊ ጽምዶ ናብ ከተማና ኣብ ብዕልልታን ጨብጨባን ተሰንዩ። ኣቱም ሰብ ጀጋኑ፣ ሰብ ታሪኽ፣ ሰብ ጥንቲ፣ ደቂ ማርያም ኣኽሱም፣ ማርያም ኣስመረይቲ። ማዕዶ ማዕዶ እንዲና፣ ጎደቦን ዓደቦን፣ ደቂ ሓደ ሩባ፣ ሰብ ፍቕርን መብስቦን። ከመይ ድዩ ወዲ ሹቕ፣ ከመይ ድዩ ኣዝማሪኖ፣ ጅሩኽን ሻውልን ኮይኑ ዘየማኖ። ከይናፍቕ ዶ ባሕሪ፣ ከይናፍቕ ዶ ወደብ፣ ኤርትራን ትግራይን ዝናፍቕ ዶ ሰብ። ጥዑም ዘረባ ነፊሱ ብሩባ ሩባ ይራኽበና እዩ መርሓባ። ንተሓዋወስ ንጻወት ንተሓዋወስ ክብሪ ቀደምና ክምለስ። ንዕስ ገመይ ስገመይ ሰላም ኮይኑሎ ሰላም። ታዝነያ ቀደመይ ዓይኒ ዓይኒ ጋይ ሕጂ ግርም ግን እወ ሓውን ሓፍትን ሓቢሩ ክኸርም ሕጂ ግርም ማሰይ ስወሊዓ ፋኑሰይ ስወሊዓይ ኣስመራ ዓደይ ጻዕዳ ሰሜናዊት ኮኾብ መቐለይ ዝያዳይ ከመይ ዲና ንሕና ሓደ እቲ ቋንቋና፣ ሓደ እቲ ባህልና፣ ሓደ እቲ ድሌትና። ወጊሓ ዶ ዳነይ ሰይቲ ነጋነይ እተሓዋወሰ መን ክምለስ ሰላም ምሽታቶ። ደስ ዝብል። ኣውዕሎ፣ ኣውዕሎ። ከይትሰዶ። ዓዘባ። ዝገርም ኣቀባብላ ትርእይዎ ዘለኹም ኣብ ሂጂ ከተማ ንመንደፈራ፣ ብዓሰርተታት ዝቑጸራ መካይን ላይፍ ባንድ ዘለዎ፣ ከምቲ ስታሊን ዝበልካዮ፣ እዚ ጽምዶ ቀሊል ኣይኮነን ወይ ናይ ቀሊል ኣይኮነን ዝበልካዮ። ሕጂ፣ እውን ምዃኑ፣ ናይ ሓቂ ምዃኑ በዚ ክረጋገጽ ይኽእል ማለት እዩ። ኣብዚ ቅድመኻ ዘሎ ሰላም ዝሓዘት መንደፈራ ኣትያ። እዛ ዓባይ ጀቴ መንደፈራ። እዛ ዓባይ ጀቴ መንደፈራ ኣትያ። ሰላም ዝሓዘት ደረጃ ወይ ወዲ ሓወቦ። ወዲ ሓወቦይ መንደፈራ ክጸንሐካ እዩ። ወጊሓ ዶ ዳነይ ሰይቲ ነጋነይ እታ ሓዋወሴ ዝመን ክምለስ ሰላምኩም እሽታቶ ማርያም ተሓወሰቱ ኣሰይ ዝዓደይ ትግራይ መለእና ተረ ጅብሩኽ ንዓሻውለይ ተላኢና ፈላሊ እታ በዓል መኪና ሰደነሬና ሊሎይ ንዕንዋሪ ትማልእነይፈ ኣታ ኣነ ዝደልያ ኮይናትለይ ሰሚራ ላሎ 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 ግድይ ላሎ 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 ላሎ። ንውሑስ መጻኢ ጽምዶ ንሓባራዊ ረብሓን ግርማስ ዕቤት ህዝብታት ትግራይን ኤርትራን። ሰላም እዩ መዝሙር። እሺ ቤተሰብ፣ ከምቲ ዝሰማዕኹም ይመስል፣ ከምቲ ዝተኸታተልኩም ይመስል፣ እዚ መደብ ዘለኩም ሓሳብ እውን ኣብ ኮመንት ክትህቡ ትኽእሉ ኢኹም። እዚ ለቤተሰብ ናይ ሎሚ መደብና እዚኦም መስሉ ነይሮም። ብኻሊእ ቪድዮ እስካዕ ንራኸብ፣ በብዘለኹም ይመችኹም። እዚ ቪድዮ ተተመቺኩም ሳብስክራይብ ምግባር ኣይትረስዑ ቤተሰብ። ይመችኹም። ሸር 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 ኣሰይ ሸር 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 ላይክ።